سلام سلام كبرات اخوات كمي كان يخون كمي يدخنو جوسيه كاب كتما كارتوم تبوك تلو تسفا قبر كاب سفرالي كورونا تعلم تركو يهواتي بمولاتكو بموطال زحلة فقزي نناشو حتوتا تاوري نيره همزي نتفتا تاوري تلكم نيره أقاتا مون ብዙሓት ሰባት ተሳቲፍኩ ናይ ብሓቂ ደስ ዘብል እውን እቲ ብቕዓት እውን ፅቡቅ ዝኾነ ብቕዓት ርአ ማለት ናይ ብሓቂ ዝናኣድ እዩ። ስለዚ ቀፅልዎ እቲ ዕላምኡ ኩሉ ግዜ ነቲ ሰብ ምንታን ካብ ካልእ ነገራት ኣብ ክንዲብ ካልእ ነገራት ጥራይ ኩሉ ግዜ ኣድህቦ ንገብር ካብኡ ከዓ ከም መቐፀልታ ናይቲ ኣብ ምዝንጋዕ ንሕልፎ ግዜና ወይ ኣብ ስራሕ ንሕልፎ ግዜና እዚ እውን ከም መቐፀልታ ናብቲ ትምህርቲ እትዋ ኣቢሉ ገለ ካብ ትምህርቲ እውን ገለ ኣገዳሲ ዝኾኑ ነገራት ተማሂራ ንክንወፅእ ዝሕግዘና ኢለ ዳሓሰብኮ እዩ። ስለዚ ፅቡቅ ድማ ይጠቕመኩም ክህሉ ተስፋ ገብር። ኣብ ርእስያ ድማ ሼር ኤንድ ላይክ ኣይትረስዑ ምስኣ ሳብስክራይብ ማለት ቶም ሳብስክራይብ ዘይገበርኩም ባይ ዘወይ ቶም ሳብስክራይብ ምግባር ዝኣብየኩም ዘሎ ብፍላይ ብፌስቡክ ናባት ገሊኹም ክሰርሓኩም ክኽእል እዩ ፌስቡክ እንተኣትኹም ማለት እዩ ገሊኹም ክኾኑልኩም ክእል ገሊኹም ከ ይኣብየኩም ይፈልጥ እየ። ስለዚ ኣብኩም እንተና ንገብር ዘለና ኣብ ዩቲብ ብዩቲብ ንኣቱ ማለት እዩ ብዩቲብ ኣቲና ኣብ ክንዲ ፌስቡክ ንኣቱ ብዩቲብ ኣቲና ኣብኣ ዮሴፍ ከፈላልና ፀፋ ስፔሊንግ ከተጋና ማለት እዩ ኣብኣ ሽዑ ክትሰርሓና እያ ማለት እዩ ምክንያቱ ኣብ ምዝጉብ ስለዝኾነት ናድና ጂሜል ምስቲ ሞባይል ማለት እዩ። ሶ ሎማዓቲ ድማ ኣገደስ ዝበልኩውን ክልተ ትምህርቲ ዝበልኩም መፅ ኣለኹ ክልተ ቃላት ማለት እዩ ክልተ ቃላት እየን ግን ክልቲአን ግን ዓብ ጥቕሚ ኣለዎን ኣብ ብዙሕ ኣጋጣሚያት እውን ንጥቀመለና ሓንቲ ዲካም እያ ሓንቲ ከዓ ሜክ እያ ማለት እዩ። ኦኬ ስለዚ ክልቲአን ክርኢና መጀመርታ ዲካም ክንጅምር ኢና። ሶ ዲካም ዝብል ቃል ኩሉ ግዜ ከምዚ ሓደ ነገር ምዃን ኢና ኢና ክንዛረብ ኮልና ንጥቀመሉ እዩ ምዃን ማለት እዩ ዲካም ሚንስ ሓደ ነገር ክትከውን ከለካ ማለት እዩ። ስለዚ እቲ ብፍላይ ሕጂ ናተ ኣተወክሮ ኢሎም ማለት ኣብ ናይ ስምዒት ክዛረብ ማለት እዩ ብፍላይ ከ ኣብ ናይ ኣጀክቲቭ ወይ ከዓ ብዛዕባ ስምዒት ወይ ኢሞሽንስ ወይ ፊሊንግስ ዝምልከት ኢና ክንዛረብ ክንጥቀመሉ ኣብሙል ሓሳብ ማለት እዩ። ስለዚ ቢካም ክጅምር ሶ ቢካም ኢና ክንዛረብ ኮልና ቢካም ቨርብ ዋን እዩ ቢካም ማለት እዩ። ስለዚ ቢካም ስትየልና ከዓ ቨርቤስ ክኾን ማለት እዩ። ሶ ከም ንፈልጦ ቨርቤስ ምስ ምንታይ ንጥቀመሉ ንፈልጥ ኢና ምሽ ቨርቤስ ኩሉ ግዜ ምስ ብዛዕባ ሳልሳይ ኣካል ክንዛረብ ከለና ብዛዕባ ሳልሳይ ኣካል ወይ ሂ ወይ ሺ ወይ ኢት ናብና ክንዛረብ ከለና ወይ ብዛዕባ ሓውካ ብዛዕባ ሓፍትና ብዛዕባ ገለ ብዛዕባ ኮታስ ናይ ሓደ ሰብ ኮይኑ ክንዛረበ ንኽእል ንሕና ኢና ቨርቤስ ንጥቀም። ስለዚ ቢካምስ ከዓ ይቕየር ማለት እዩ ቨርቤስ ክባሃል ከሎ እቲ ቢካም ኤስ ውስኽ ኣሎ ማለት እዩ ቢካምስ ናብና ንዛረብ ናብቲ ቆኖ ርቀተኩም ከምቲ ዓንተ ዘኩኹም ምዃን ስለዝኾነ ኣጀክቲቭ ክንጥቀም ኢና ድሕሪ ቢካም ወይ ከዓ ቢካምስ። ሶ ንኣብነት ሕማም እጂ ሲክ ማለት እዩ። ስለዚ ኣይ ቢካም ሲክ እንተለ ንኣብነት ኣነ ይሓምም እየ ማለት እዩ እጂ ክትሓምም ከለካ ኣይ ቢካም ሲክ ንብማለት ኣይ ቢካም ሲክ ወይ ኣይ ቢካም ሃፒ ሚንስ ይሕጎስ እየ ማለት እዩ ይሕጎስ እየ ማለት እዩ ቀጻሊ ትኾኖ ቀጻሊ ንኾኖ ስምዒትና ማለት እዩ መዓስ ብዘይገልስ ኣብ ዝኾነ ኣጋጣሚታት እንኾኖ ክንዘረብ ኮለና ቢካም ዝብል ቃል ንጥቀም ማለት እዩ። ሺ ቢካምስ ሲክ ንሳ ትሓምም እያ ኢና ንዛረብ። ሺ ቢካምስ ሳድ ብጣዕሚ እያ ትጉሂ ኢለ ዛረብ። ኦኬ ዘይወብዚ ሺ ቢካምስ ወይ ዘይ ቢካም ቢዚ ይኾኑ እዮም ኢና ንዛረበና ማለት ርእዎ። ስለዚ ከምዚ ናበና ክንዘረብ ኮልና ቢካም ዝብል ቃል ንጥቀም እና ኣብ ሕክምና ትኸይድና ሕጂ ክንዛረብ ኮልና ኣነ ሻይ ክሰት ከለኹ ይሓምም እየ ኢላ ንዛርብ ይሓምም እየ ክብል ትኮይና መብዛሕ ሰብ እንታይ ብላ ኣያም ሲክ ብላ ከምኡ ግን ኣይኮነን ኣያም ሲክ እንተይ ብላ ኣነ ሓሚመ ኣለኹ ማለት እዩ። ሕጂ ብዛሕ ሰዓት እዚኣ ኣያም ሲክ እንተይ ኢለ ሓሚመ ከም ዘለኹ ክዛረብ ከለኹ እያ ኣያም ሲክ ክጥቀም ክእል እየ። እንተራ ይሓምም እየ ክብል ትኮይና ቀፃሊ ግን እንተና ንጥቀም ዘለና ቢካም ዝብል ቃል ንጥቀም። ስለዚ እዚ እዩ ኣነ ዝጠቕመና ማለት እዩ ቢካም ኣነ ክንዲ ዝጠቕመ ኣለኹ። ስለዚ ኣይ ቢካም ሲክ ትሄልና ኣነ ይሓምም ማለት እዩ ሺ ቢካም ሲክ ትሓምም እያ። ስለዚ ኣንተ ዘምፅ ክዘረባ ከምፀያ ስለዚ ሻይ ክሰብ ተከለኹ ይሓምም እየ ኢና ክንዛረብ ተኮይና ካልኣይ
አይዲያ ክንውስኺና ማለት እዩ ካልኣይ ኣይድያ ወይ ካልኣይ እውን ኣሕሳብ ክንውስኺና ብጀካታ ኣብይ ከምሲክ ዘላ ብጀካ እሲ ሻይ ክሰት ከለኹ ትብል ሙሉእ ሓሳብ ከምፂና ማለት እዩ። ስለዚ ነዚኣ ከመይ ገይና ንሰራሕ እዛ ሙሉእ ሓሳብ እዚኣ ከመይ ኢላ ትስራሕ? ሶ መጀመርታ ሻይ ይሰትየ ብእንግሊሽ እንታይ ዝበሃል? ሻይ ይሰትየ ናንዛብ ኮና እንታይ ንብል? ኣይ ድሪንክ ቲ ሓቂ። ስለዚ ኣይ ድሪንክ ቲ ተኮይኑ ሻይ ይሰቲ እየ ማለት እዩ። ሶ ሓንቲ ኣይ ድሪንክ ቲ ኣላትና ሓንቲ ከ ኣይ ቢካም ሲክ እዚአን ቃላት እዚአን ሒዝኒያ ዘምሉ ሓሳብ ሓቂ። ስለዚ ሻይ ክሰቲ ከለኹ ይሓምመ ክንብል ተኮይና ግን እተን ሙሉእ ሓሳባት ክልቲአን እንታይ ንገብራለና? ክልቲአን ኣብ ሓንቲ ስለ ንእትወን ዘለና እንታይ ንጥቀም ኢና ማለት እዩ? ንክልቲአን ዝጠርንፍ ሓደ ቃል ክንጥቀም ኢና። ንስኻ እንታይ ወይን ድብቃ ክንጥቀም ኢና። ስለዚ ኣይ ኣብ ማእኸል ቃልቲ ማለት እዩ። ስለዚ ኣይ ቢካም ሲክ ወን ኣይ ድሪንክ ኮፊ ቲ ናንዛር ማለት እዩ። ወን ኣይ ድሪንክ ቲ ኣይ ቢካም ሲክ ወን ኣይ ድሪንክ ቲ እንጂ ሻይ ክሰቲ ከለኹ ይሓምም ናንዛር ትርዳእኩም ኣላ ከምዚ ያ። ስለዚ ኣይ ቢካም ጉድ ጽቡቅ ድሓን ክኸውን ማለት እዩ ወይ ኣይ ቢካም ቤተር ወይ ድሓን ክኸውን ማለት እዩ። ኣይ ቢካም ቤተር ወይን ኣይ ድሪንክ ሚልክ ጸባ ክሰቲ ከለኹ ድሓን ክኸውን ለዛ ፍጅሬዎ ምኳን ክልቲኡ ሰንተንስ ሲምፕል ፕሬዘንት ተንስ ናይ ኩሉ ግዜ ዘጋጥም እዩ። ስለዚ ከምዚ ጌርና ንጥቀመሉ ማለት እዩ። ንርዳእኩም ኣሎ መስለኒ ፅቡቅ። ናብ ካልእ ኤግዛምፕል ከምዝፅአ ሺ ቢካምስ ኤንግሪ እሳ ተሓርቀ እንታይ ክኮን ከላ? ሺ ቢካምስ ኤንግሪ ወን ሺ ጎዝ ቱ ስኩል ኣብ ትምህርቲ ክትከይድ ከላ ተሓርቀ ኣላ ማለት እዩ። ሺ ቢካምስ ኤንግሪ ወን ሺ ጎዝ ቱ ስኩል ናብ ትምህርቲ ክትከይድ ከላ ተሓርቀ ታ ጎዝ ንምንታይ ጎድ የበልኳ? ምክንያቱ ሺ ቨርብ ኤስ ስለ ዝወስድ ሓቂ። ስለዚ ጎዝ ትኸውን ማለት እያ። ከምዚ ገና ዝዛረብ ስለዚ ቢካም ርእይዎ ቢካምስ ክኮን ከሎ ከምቲ ዝብለኩም ዘለኹ መን ስለ ዝኾነ ቢካም ዝኸውን ዘሎ ብከምዚኣ ክነረግፀና ሺ ወይ ሂ ናጥቀም ከልና ናይ ግድ ከባይና ንዛረብ ማለት እዩ። ሓወይ ገንዘብ ክሰደለይ ከሎ ይሕጎስ እየ ፍልትኾን ከ ንኣብነት ከመይና ንዛረብ መጀመርታ ይሕጎስ እየ ቅድሚ ትመፅእ ኩሉ ግዜ ተገማጥለ ሽ ኣብ ትግርኛ ኣብ ኢንግሊሽ በበይኒቲ እቲ ቦታ እቲ ፖዚሽን ናይቲ ሙሉእ ሓሳብ ማለት እዩ። እቲ ብትግርኛ ቀዳማይ ድወፅእ ሙሉእ ሓሳብ ኣብ መወዳእታ ይኮነ ኣብ ኢንግሊሽ ከምኡ እናበ እዩ ዝኸይድ። ሶ ኣይ ቢካም ሃፒ ወን ማይ ብራዘር ሰንድስ ሚ ማኒ ሓቂ። ሓወይ ገንዘብ ክሰደለይ ከሎ ይሕጎሰ ጅታ ይሕጎሰ ቅድሚ ተምፃ መጀመርታ ኣይ ቢካም ሃፒ ዚሕዛ ወን ወይን ካነ ግድን ከምቲ ዓንቲ ዘበኩም ነቲ ክልተ ኣይዳ ምተና ኣብ ሓደ ክገብሮ ወን ማይ ብራዘር ሰንድስ ሚ ሰንድስ ፕሮግስ ጥቀም ማለት እዩ። ስለዚ ከምዚ ገናና ንጥቀመላ ማለት ኣብዚ ሕጂ ምድርባሽ ክህሉ የብሉን ተረዳእትኩም ኣላ ምስለኒ። ሶ ቢካም ኢና ንዛረብ ማለት እዩ። ኦኬ ኔክስት ኣጠቃቅማ ናይ ሜክ ንጥቀም ኢና። ሜክ ከ ሜክ ክበሃል ከሎ ጊዜ ተግባሪ ወይ ትፍፅሞ ወይ ንገብሮ ማለት እዩ። ተግባር ምግባር ማለት ሓደ ነገር ትገብሮ ከለካ ሜክ ይበሃል። ኣብዚኣ ግን ስምዒት ብዛዕባ እንታይ ዓይነት ስምዒት ከም ትኸውን ዝገብረካ ነገር እንታይ ዓይነት ስምዒት ከም ትኸውን ዝገብረካ እ ክንዘረኮና ኣብነት ኮፊ ሜክስ ሚ ሲክ ትልን ኣብነት ኮፊ ሜክስ ሚ ሲክ ቡን ከም ዝሓምም ይገብረኒ እዩ ወይ ከዓ ቡን ይሕምመኒ እዩ ኢና ንዛረባና ማለት እዩ። ቡንሲ ይሕምመኒ እዩ ኢና ንዛረብ ኮይና ኮፊ ሜክስ ሚ ሲክ ሕጂታ ሜክ ተኮይናላ ቨርቤስ ኮይናላ። ስለዚ ድሕሪ ሜክስ ከዓ ኣብዚኣ ወይ ድሕሪ ሜክ ወይ ከዓ ድሕሪ ሜክስ ከዓ እንታይ ክመፅእ ኩሉ ግዜ እቲ ሰብ ንመን ይኸውን ከም ዝገብሮ ንመን ሓደ ነገር ከም ዝኸውን ዝገብሮ ዘሎ እቲ ጉዳይ ኣብኡ ንእትኹም ማለት። ስለዚ ንመን ዝብል መስኻ እንታይ ንጥቀመልና ማለት እዩ ኦብጀክት ፕሮናውንስ ዝበሃሉ። ኦብጀክት ፕሮናውንስ በዓል መን እዮም? ኦብጀክት ፕሮናውንስ በዓል ሚ ኖት ኣይ በዓል ሚ ኣብ ክንዲ ኣይ ሚ ንጥቀም ማለት እዩ። ኣብ ክንዲ ሂ እንታይ ንጥቀም ኢና? ሂም ንጥቀም። ኣብ ክንዲ ሺ እንታይ ንጥቀም ኢና? ሄር። ኣብ ክንዲ ዊ እንታይ ንጥቀም ኢና? ኣስ ኢና ንዛረብ። ኣብ ክንዲ ዘይካ ዘም ንጥቀም ማለት እዩ። ዩ ከም ደላታ ዩ ትመፅእ። ስለዚ ሕጂ ኣብነት ክብቆ ከሎ ሕፅር ኣቢለ ኢት ሜክስ ሚ
ሓቢ ክትኮይነ ይሐጉሰኒ እዩ ማለት እዩ። ይሐጉሰኒ እዩ ለዛራ ኣሎ ኢት ሜክስ ሚ ሓቢ ይሐጉሰኒ እዩ። ኢት ሜክስ ሂም ሓቢ ተለኻ የሐጉሶ እዩ ንዑኡ ማለት እዩ። ንዑኡስ የሐጉሶ እዩ ና ዘረባና። ኢት ሜክስ ሄር ሓቢ ተለኻ ንዓ የሐጉሳ እዩ ማለት ኢና ንዛረብ። ኢት ሜክስ ዘም ሓቢ ተለ ንዑኦም የሐጉሶም እዩ። ኢት ሜክስ ኣዝ ሓቢ ተለኻ ንሓባር ስለ ንዛረብ ዘለና ንዓና የሐጉሰና እዩ ማለት እዩ። ኦኬ ሕጂ ከምዚ ገርና ፕራክቲስ ክንገብሮ ተን ኦብጀክት ፕሮናንስ ቃል ድሕርታ ሜክ ወይ ሜክስ ዝብል ቃል ደሪኣቱ ሜክ ሕጂ ሜክ ክኸውን ክእል እዩ ሜክስ ክኸውን ክእል እዩ። ኣብ ምንታይ ዝምኮስ ኣብ ምንታይ ዲፐንድ ኹን ኣብቲ መጀመርታ ናይ ትምህርቲ ሓሳብቲ ሳብጀክት እንታይ እዩ። ናይ ሓደ ሰብ ድዩ ናይ ሓደ ጉዳይ ድዩ ናይ ሓደ ነገር ድዩ ከምኡ እንተኮይኑ ቨርቢኤስ ንጥቀም ሜክስ ንብል። ተረ ክልተ ኮይኑ ንኣብነት ብዛዕባ ክልተ ነገር ክዛርብ ከለዎ ፒዛ ኤንድ እንታይ ንኸል መግቢ ፅቡቅሞ ፒዛ ኤንድ ስፓጌቲ ነዋ ንብል ንኣብነት ፒዛ ኤንድ ስፓጌቲ ኢል ሕጂ ፒዛ ስፓጌቲ ማራይ ደስ ዝብለኒ ወይ ከዓ ከምዚ ሕጎስ ይገብረኒ ወይ ከ ከም ፅቡቅ ከም ዝኾውን ገብረኒ ኢለ ክዛርብ ኮይኑ ፎር ኤግዛምፕል ፒዛ ኤንድ ስፓጌቲ ሜክ ሚ ፊል ጉድ ንኣብነት ፅቡቅ ከም ዝስማዕኒ ገብረኒ ኢለ ዛርብ። ስለዚ ደሞ ከምዚ ኢና ንዛርብ ሱዝኒኖ ኤንድ ምናሉ ካልእ ኮሜድያ ድሞ ኣነ ብዙሕ ኣይከባተኒ ክሳይ ግን ብዛዕባ ክልተ ክንዛርብ ኮ ንኣብነት ዳንኤል ኤን ራሄል ሜክ ሚ ሃፒ ይዛርእዎ ዳንኤልን ራሄልን ናይ የሕጉሱን እዮም ኢሎ ክዛርብ ትኮይነ ከምዚ ሕጎስ ዝገብሩኒ ተርዲኦም ከምዚ ሕጎስ ዝገብሩኒ ዳንኤል ኤን ራሄል ኢለ ታጥቀመ ሜክ እየ ዝጥቀም ሜክ ሚ ሃፒ ምክንያቱ ክልተ ሰባ ስለዝኾኑ ክልተ ስለዝኾኑ ክልተ ተኮይኖም ከዓ ዘይ ስለዝኾኑ ዘይ ተኮይኑ ከዓ ሜክ ኢና ጥቀም ፍርዋ ንጥቀም ማለት እዩ። ስለዚ ከምዚ ኢና ንዛርብ። ኦፍ ኮርስ ካልእ እንታ ንገብ ንኽእልና እቲ ከምቲ ናይታ ኣብታ ናይ ቢኬ ኣብታ ናይ ቢካ ምጥቀም ንበልና ወይን ናበና ንዛርብ ምሸልና ወይን ከምኣ ክንጥቀም ኣሎ ኣብዚኻ ማለት ከመና ንዛርብ። ብኢት ክንጅምር ንኽእልና ሕጂ ብዙ ኢት ኢልና ውን ክንጅምር ንኽእልና ኣብ ክንዲ ኮፊ ኣብ ክንዲ ኩሉ ግዜ ሰብ ወይ ከዓ ኮፍ እናበልና ንዛርብ ኢት ኢልና ክንጅምር ንኽእልና። ሕጂ ንኣብነት ኢት ሜክስ ሚ ሃፒ ወን ኣይ ጎ ቱ ሜሬጅ ንኣብነት ኢት ሜክስ ሚ ሃፒ ወን ኣይ ጎ ቱ ሜሬጅ ናመርዓ ክኸይድ ከለኹ ከምዚ ሕጎስ ይረአኒ ማለት እዩ ወይ ሕጎስ ማለት እዩ። ሜክስ ሚ ሃፒ ይሕጎስ ማለት ሰ ኢት ሜክስ ሚ ሃፒ ወን ኣይ ጎ ቱ ሜሬጅ ይዛር ናመርዓ ክኸይድ ከለኹ ከምዚ ሕጎስ ይገብረኒ። ኢት ሜክስ ሚ ሳድ ኢት ሜክስ ሚ ሳድ ከምዚ ሓዝን ዝገብረኒ ወይ ሓዝን ኢት ሜክስ ሚ ሳድ ወይን ኣይ ሲ ቤገር ለመናይ ክርኢ ከለኹ ይሓዝን ኢለ ዘርባልኩ ማለት እዩ። ኢት ሜክስ ሚ ሳድ ከምዚ ሓዝን ትገብረካ ነገር ማለት እዩ ኩነት ማለት ኦኬ። ኢት ሜክስ ሚ ታይርድ ወይን ኣይ ጎ ቱ ዓረቢ ዓረቢ ዝበሃል ኣለዉ ርሑቕ ቦታ ኣብዚ ስለዚ ዓረቢ ክኸይድ ከለኹ ከምዝደክም ይገብረኒ ኢለ ዘርብ ማለት ኢት ሜክስ ሚ ስለዚ ሜክስ ሚ ታይርድ ታይርድ ሕጂ ኣጀክቲቭ እዩ ድኻሚ ዝገልፅ ስለዚ ኢት ሜክስ ሚ ታይርድ ኢለ የድክመኒ ወይ ከዓ ከምዝደክም ይገብረኒ ማለት እዩ። ስለዚ ሜክ ኤን ሜክስ ሜክ ኤን ሜክስ ኦኬ። እዚ ኩሉ ብሲምፕል ፕሬዘንት ቴንስ ኢና ንጥቀም ዘለና ማለት እዚኣ ምስዋዕት ንደና ማለት ኦኬ። ሶ ዝመስል ስለዚ ኣብ ንቐፅል ፈተና ሰንበት ማለት እዩ ከምዚኣ ኣክቲቪቲ ክትለወና ትሕሰብያ ማለት ልክዕ ከምታናይ ብቐዳማይ ኣርባዕተ ዘዳልኽዎን ሕጂ እውን ክህልዋናን ሕቶታት ማለት እዩ ወይ 30 ወይ 25 ሕቶታት ከምዝፅኤ ሶ ከምቲ ናይ ቅድም ተሳተፍቲ ክትኮኑ እቶም ደተሳተፍኩምን ሕጂ ክትሳተፉ ትኽእል ኢኹም ብላዕሊ 10 ነጥፍኩም እየ ከም መበገስ ማለት እዩ እቶም ደተሳተፍኩም ማለት ጠቃለ ተሳተፍኩም ብላዕሊ 10 ነጥፍ ዋሃቦኩም መተባብዒ ኦኬ ምንታን ምስቶም ተወረርቲ መታን ክትስዕቡ ኦኬ። ስለዚ እቶም ናይ ቀደም ዘለኹም ከዓ እቶም ጀሚርኩም ዘለኹም ከዓ ኣንቺኹም ኣይትሕመቑ ጣጣዕብሎ ኦኬ። ሶ ታንክ ዩ ቨሪ ማች ኣብ ዝቕፅል ካ ረኽበና ሃቭ ኣ ጉድ ናይት ታንክ ዩ።